شالوم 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 بيتسابي እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ኣና ሓኹም ሰላሕ الدين ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ዝተኮልኩም ስዊድን ሎም ድማ ነዚ መዓልቲ ድኾን ናይ ህይወት ቃል ሓቢርና ክንካፈል ኢና ሎም እንካፈሎ ቃል ከም ዘድብል እዩ ኣብ ሓንቲ ነፍሲ ዘለው ብዙሓት ነፍሳት ዝብል እዩ ኣብ ሓንቲ ነፍሲ ዘለው ብዙሓት ነፍሳት እንታይ ማለት እዩ ኣብ ሓንቲ ዘለው ብዙሓት ነፍሳት ብዙሕ ግዜ ንሓንቲ ነፍሲ ናብ ጎይታ መስኪርና ኸነምጽእ ንሓንቲ ነፍሲ ኣይልና እንተዳ ንንዕቕ ኮይና እታ ነፍሲ ግን ናይ ብዙሓት ነፍሳት ኣፍ ደገ ምዃና እንተዳ ዘንጊዕና ማለት ብዙሕ ሰብ ሓንቲ ነፍሲ ናይ ሚልዮናት ነፍሳት ኣፍ ደገ ምዃና ክርድኦ እንተዳ ጀሚሩ ንሓንቲ ነፍሲ ዘለና ቫልዩ ኣብ ህይወት ክዓቢ ይኽእል እዩ መጽሓፍ ቅዱስ ሓደ ግዜ ኢየሱስ ክርስቶስ ንሐዋርያት ሒዝዎም ብሰማርያ ክሓልፍ ናይ ግድ ኾነ ይብል ኣብ ዮሐንስ 4 ብሰማርያ ክሓልፍ ንምንታይ ናይ ግድ ኾይንዎ ነቲ ህዝቢ ሰማርያ ክበጽሖ ይደል ስለዝነበረ እቲ ዝገርመኩም ግን ነቲ ህዝቢ ትንኽበጽሖ ናብ ከተሞም ኣትዩ ንኹሎም ምስባኽ ኣየድልዮን ኣብታ ዒላ ያዕቆብ ትበሃል ደኺሙ ዶ ምስ በለ ኣብ ኣዝመጸት ሰምራዊት ሰበይቲ በኣጊሪ ንኹሎም ኣትይዎ እታ ሰበይቲ እቲኣ ሓንቲያ ንዓኣ ወንጌል ምስባኽ ግን ንሰማርያ ወንጌል ምስባኽ ማለት እዩ ስለዚ ነታ ሰበይቲ ወንጌል ምስ ነገራ እሱ ክርስቶስ ምዃኑ ምስ ፈለጠት እታ ሰበይቲ እቲኣ ድማ እንዳጎየት ናብ ከተማ ኣትያ ኢየሱስ ንሱ ምዃኑ እቲ ዝገበረቶ ሁሉ ከም ዝነገራን ከም ዝተነበየላ ነቲ ህዝቢ ኸይዳ ዘበሰረቶ እታ ሰበይቲ እቲኣ ኢየሱስ ግን ኣፍታ ዒላ ኮፍ ኢሉ ተጸቢዋ እሳ ግን ወንጌል ምስ ሰምዐት ነታ ሃገር ሒሳታ ያመጽያቶ ነቲ ህዝቢ ተሰኪማ ያመጽያቶ መጽሐፍ ቅዱስ ኣብ ዮሐንስ 4 ከምዚ ይብል እሳ ካብ ኢየሱስ ሰሚዓ መስከደት ናብቲ ህዝቢ ኣብ ምዕራፍ 4 ዮሐንስ ወንጌል ጥቕሲ 39 ታሕት ወሪድና ንራዮ ስለቲ እታ ሰበይቲ ዝገበርክዎ ዘበለ ነጊሩኒ ኢላ ዝመስከረቶ ቃል ስለቲ እታ ሰበይቲ ዝመስከረቶ ቃል ካብታ ከተማቲ ኣብ ብዙሓት ሳምራውያን ብኡኡ ኣመኑ ዝገርም ብዙሓት ሳምራውያን ብኡኡ ኣመኑ እቶም ሳምራውያን ናብኡ መጺኦም ምሳታቶም ክቕመጥ ለመንዎ ኣብኡ ኸኣ 2 መዓልቲ ወዓለ ኣዝዮም ዝበዝሑ ድማ ስለ ቃሉ ኣመንዎ እታ ሰበይቲ እውን ደጊምሲ በዓላትና ደኣ ንሱ ብሓቂ ክርስቶስ መድሓኒ ዓለም ምዃኑ ሰሚዕናን ፈሊጥናን እምበር ኣይ ብዘረባኽን ኢና እናኣምን ዘሎና ይብልዋ ነበሩ ዝገርም ብዙሓት ሰባት ስለቲ እታ ሰበይቲ ዝመስከረቶ ምስክርነት ብኢየሱስ ክርስቶስ ኣሚኖም ርኢኹም ኣሕዋት ኢየሱስ ክርስቶስ ነዛ ሓንቲ ሰበይቲ ግዜ ክባ ከሎ ካብ 2 ነገር ተበጊስ እዩ ቀዳማይ ሓንቲ ነፍሲ ማለት ንጎይታ ዓቢ ቫልዩ ይደለዋ ሓንቲ ነፍሲ ማለት ንጎይታ ዓቢ ቫልዩ ይደለዋ ካልኣይ ድማ በታ ሓንቲ ነፍሲ ብዙሓት ነፍሳት ይርኢ ስለ ዝነበረ እዩ ርኢኹም ኣሕዋት ሓንቲ ትምስክሩላ ነፍሲ መጀመርታ ናይታ ነፍሲ እቲኣ ቫልዩ ተረዲእኩም ምኽንያቱ ኢየሱስ ክርስቶስ ስለ ሓንቲ ነፍሲ ከም ዝሞተ ተረዲእኩም ንሓንቲ ነፍሲ ቫልዩ ሂብኩም እንተደኣ ነታ ነፍሲ እቲኣ ክትሰብኩላ ወንጌል ተገዲስኩም ክትምህርዋ ተገዲስኩም ከተገልግልዋ እንተደኣ ጀሚርኩም እታ ነፍሲ እቲኣ መን ይፈልጥ ንሚልዮናት ኣፍ ደገ ክትከውን ትኽእል እያ እግዚአብሔር አተሲዎም ንሚልዮናት ናብ ጎይታ ምምጻእ ድተጠቀመሎም ብዙሓት አገልገልት ኣለዉ እዞም ብዙሓት አገልገልት ግን ሓንቲ ነፍሲ ኮይኖም ብሓደ ሰብ ይምድሒኖም ርኢኹም ኣሕዋት ኣብ ሓንቲ ነፍሲ ዘለዉ ብዙሓት ነፍሳት ኣብ ግምት ከነእትዎም ኣለና ሓንቲ ነፍሲ ኖርማል ነገር ጌርኩም ከይተሓስብዋ ርኢኹም ኣብዚ ምድሪ ዛ ሓንቲ ነፍሲ ጥራሕ እንተ ትህሉ ሓጢአተኛ ካልእ ነፍሳት እንተ ደይህልዋ ነይረን ስለታ ሓንቲ ነፍሲ ኢየሱስ ክርስቶስ ዋጋ መኸፈለ ነይሩ ናይ ምብዛሕ ሰባት ኣይትርአዩ ናይ ሓንቲ ነፍሲ ብዙሕ ክብረት ግና ረኣዩ እንተ ደኣ ካብ ምብዛሕ ሰባት ንላዕሊ ናይ ሓንቲ ነፍሲ ብዙሕ ክብረት ክርደአና ጀሚሩ ንሓንቲ ነፍሲ ብግቡእ ከነገልግላ ንኽእል ኢና ንሓንቲ ነፍሲ ምግልጋል ማለት ግን ንብዙሓት ነፍሳት ምግልጋል ምዃኑ ኣይትዘንግዑ እታ ሓንቲ ነፍሲ ንኔሽን ኣፍ ደገ ክትከውን ትኽእል እያ እታ ሓንቲ ነፍሲ ንኸተማ ኣፍ ደገ ክትከውን ትኽእል እያ እታ ሓንቲ ነፍሲ ንብዙሓት ነፍሳት ናብ ጎይታ ንምምጻእ ክትከውን ትኽእል እያ ልክዕ ከምዛ ሳምራዊት ኢየሱስ ንዓኣ ግዜ ሂቡ ምሰገልገላ እሳ ድማ ንኸተማ ኣትያ ገፊጣ ያምጽያትሉ ንጎይታ ኣሕዋት ሎማ ሓደ መልእኽቲ ኣለኒ ኣብ ሓንቲ ነፍሲ ብዙሓት ነፍሳት እንዳራእኩም ካብ ሎም መዓንቲ ንሓንቲ ነፍሲ ንምግልጋል ተባራበሩ ካብ ሎም ጀሚርኩም ንሓንቲ ነፍሲ ዝኽፈል ኩሉ ነገር ንኽትከፍሉ ተዳለዉ ንሓንቲ ነፍሲ ወንጌል ንኸተበስሩ ተዳለዉ ምኽንያቱ ብሓንቲ ነፍሲ ንብዙሓት ነፍሳት ክዕውተኩም ጎይታ ይኽእል እዩ ሐዋርያ ጳውሎስ ረእይዎ ሓደ ነፍሲ እዩ ነገር ግን ሐዋርያ ጳውሎስ ናብ ጎይታ መምጽኡ ግን ሚሊየንስ ኤንድ ሚሊየንስ ናብ ጎይታ ዘምጽእ ሰብ እዩ
ዋይ ተተባሃለ ብኡ ሓሊፉ ዝሰርሐ ናይ እግዚአብሔር ጸጋ ንብዙሓት ከምጽእ ክኢሉ መንፈስ ቅዱስ ኣብ ውሽጢ ሓንቲ ነፍሲ ንሃገር ይኣክል እዩ መንፈስ ቅዱስ ኣብ ውሽጢ ሓንቲ ነፍሲ ንዓለም ይኣኽላ እዩ ስለዚ መንፈስ ቅዱስ ኣብ ኣትዩ ዝጥቀመላ ሓንቲ ነፍሲ ናብ ጎይታ ንኽትመጽእ ኣዝይኹም ጽምኡ ኣዝይኹም ድለዩ ካብ ብዙሕ ነፍሳት ንላዕሊ ናይ ሓንቲ ነፍሲ ብዙሕ ክብረት ይረድአና እንተ ደኣ ናይ ሓንቲ ነፍሲ ብዙሕ ክብረት ተረዲእና እግዚአብሔር ኣምላኽ ብብዙሕ ነፍሳት ክባርኸና እዩ ኣብ ሓንቲ ነፍሲ ብዙሓት ነፍሳት ከም ዘለዉ ኣይትረስዑ ኣምላኽ ሰማይ ይባርኽኩም ስለዚ ከምዚልና ነመስግን ኣምላኸይ ብግዚኡን ብዘይ ግዚኡን ወንጌል ክሰብኽ እየ ኩሉ ኣጋጣሚ ንወንጌል ክጥቀመሉ እየ ኣእጋረይ ኣብ ዝረግጻሉ ኣፈይ ክኸፍት እየ ኣሜን ኣምላኽ ባርኹ